ሰላም ዝኸበርኩም ተኸታተልትና፣ ከመይ ቀኒኹም? እንኳዕ ደሓን ናብ ቻነል ብሰላም መጻኹም። ናይ ለማዓንቲ መደብና ድማ ብዝተፈላለዩ ሕቶታትን መልስታትን ሒዝናልኩም መጺና ኣለና። ነዚ ቪድዮ ንምክትታል ካብ መጀመርታ ክሳብ መወዳእታ ንከታተሉ ብኽብሪ ዕድመኩም። ቅድሚ ምጅማርኩም ድማ ናብዚ ቻነል ሓደሽቲ ዝኾንኩም ሰባት ላይክን ሳብስክራይብ ብምግባር ሸር ገርኩም ንብጾትኩም ንምክፋል ኣይትሕመቑ። እንዲያሞ ሓቢርና ንምሃር። እምበኣር ንኺድ። ትምህርትና ክንጅምርና ቀዳማይ ሕጂ እንታይ እዩ ዝብልና ዘሎ? መጀመርታ ቁፅሪ 1 ንሪኦ እሞ እቲ ሕቶ ካብኡ ናብ መልሲ ክነብልና። Wat heb je vandaag gekocht? Wat heb je vandaag gekocht? Wat heb je vandaag gekocht? ተኢሉካ ሓደ ሰብ እንታይ ይብለካ ኣሎ ማለት እዩ ብትግርኛ? ሎሚ እንታይ ገዚእኻ? ሎሚ እንታይ ገዚእኻ? Wat heb je vandaag gekocht? Wat heb je vandaag gekocht? ሎሚ እንታይ ገዚእኻ? ሎሚ እንታይ ገዚእኻ? Wat heb je vandaag gekocht? ሎሚ እንታይ ገዚእኻ ይብለካ ኣሎ። መልሲ ንርአ እንታይ ኢልና ክንምልስ ንኽእል? Ik heb vandaag melk en brood gekocht. Ik heb vandaag melk en brood gekocht. ሎሚ ኣነ ጸባን ባንን ገዚኤ። ሎሚ ኣነ ጸባን ባንን ገዚኤ። Ik heb vandaag melk en brood gekocht. ሎሚ ኣነ ጸባን ባንን ገዚኤ። ካልኣይ፣ Hoeveel kosten de melk en het brood? Hoeveel kosten de melk en het brood? እዚ እንታይ ይብለና ኣሎ? ክንደይ እዩ ዋግኡ እቲ ጸባን ባንን? Hoeveel kosten de melk en het brood? ክንደይ እዩ ዋግኡ እቲ ጸባን ባንን? Hoeveel kosten de melk en het brood? ክንደይ እዩ ዋግኡ እቲ ጸባን ባንን ወይ ድማ ክንደይ እዩ ዝውድእ ኢልና ንሓታ ኣለና። ንኺድ ናብ መልሱ ንርአ። Melk en brood kosten 4 euro. Melk en brood kosten 4 euro. ጸባን ባንን 4 ኢሮ እዩ ዋግኡ ወይ ድማ 4 እዮም ዝውድኡ። Melk en brood kosten 4 euro. ንኺድ ናብ ሳልሳይ። Wat ga je vandaag doen? Wat ga je vandaag doen? ሎሚ እንታይ ኢኻ ክትገብር? Wat ga je vandaag doen? ሎሚ እንታይ ክትገብር ኢኻ ንብል ኣለና ማለት እዩ። ሎሚ እንታይ ክትገብር ኢኻ? Wat ga je vandaag doen? ሎሚ እንታይ ክትገብር ኢኻ? Wat ga je vandaag doen? ኢሉ እዛ እንተሓቲቱና ሰብ እንታይ ኢልና ክንምልስ ንኽእል? Ik ga vandaag voetballen. Ik ga vandaag voetballen. ሎሚ ኩዕሶ እግሪ ክጻወት እየ። Ik ga vandaag voetballen. ሎሚ ኩዕሶ እግሪ ክጻወት እየ። Ik ga vandaag voetballen. Wat ga je vandaag doen? Ik ga vandaag voetballen. ከምዚ ኢልና ክንምልስ ንኽእል ማለት እዩ። ሕጂ እዘን ሰለስተ ሕቶ ኣምጺና መልሰን ርኢና ኣለና። ሕጂ ንኺድ ናብ ካልእ ሕቶ ንስገር ማለት እዩ። ንኺድ። እዚአን ከዓ ቀስ ኢልና ብሓባር ክንርእየና። ቁፅሪ 1 እንታይ እዩ ዝብለና ዘሎ? Ga je dit gebruiken? Ga je dit gebruiken? Ga je dit gebruiken? እንተኢሉካ ሓደ ሰብ እዚ እንታይ ይብለካ ኣሎ ኣብ ትግርኛ? እዚ ክትጥቀመሉ ዲኻ? እዚ ክትጥቀመሉ ዲኻ? Ga je dit gebruiken? እዚ ክትጥቀመሉ ዲኻ? እንታይ ኢልና ክንምልስ ንኽእል? Ik gebruik dit niet. Ik gebruik dit niet. ዘይንጥቀመሉ እንድሕር ኮይና ኣይጥቀመሉን እየ። ኣይጥቀመሉን እየ። Ik gebruik dit niet. እዚ ኣይጥቀመሉን እየ። እዚ ኣይጥቀመሉን እየ። Ik gebruik dit niet. ሳልሳይ፣ ካልኣይ፣ ሶሪ። ካልኣይ ድማ እንታይ እዩ ዝብለና ዘሎ? Waarom ben je vandaag niet naar school gekomen? Waarom ben je vandaag niet naar school gekomen? Waarom ben je vandaag niet naar school gekomen? እንተኢልና ሓደ ሰብ እንታይ ይብለና ኣሎ ብትግርኛ? ስለምንታይ ሎሚ ናብ ቤት ትምህርቲ ዘይመጻኻ? ስለምንታይ ኢኻ ሎሚ ናብ ቤት ትምህርቲ ዘይመጻኻ እዩ ዝብለና ዘሎ። Waarom ben je vandaag niet naar school gekomen? ስለምንታይ ሎሚ ናብ ቤት ትምህርቲ ዘይመጻኻ? Waarom ben je vandaag niet naar school gekomen? ስለምንታይ ናብ ቤት ትምህርቲ ዘይመጻኻ? ንሕና ድማ ዝተፈላለዩ ምኽንያታት እንተጋጢሞምና ዝተፈላለዩ ምኽንያታት ክንህብ ንኽእል ኢና ማለት እዩ። ሓደ ካብኣቶም ንርአ መልሱ። Ik heb vandaag hoofdpijn. Ik heb vandaag hoofdpijn. ሎሚ ርእሲ ቃንዛ ገይሩለይ ኣሎ፣ ርእሰይ ቃንዛ ገይሩለይ ኣሎ፣ ወይ ድማ ሎሚ ርእሰይ ሓሚመ ኣለኹ። Ik heb vandaag hoofdpijn. ሎሚ ርእሰይ ቃንዛ ገይሩለይ ኣሎ፣ ወይ ድማ ርእሰይ ሓሚመ ኣለኹ። Ik heb vandaag hoofdpijn. Ik heb vandaag hoofdpijn ኢልና ካብቶም ምኽንያታት ከነመኽኒ ንኽእል ማለት እዩ። ሳልሳይ፣ Wat eet je meestal? Wat eet je meestal? Wat eet je meestal? Wat eet je meestal ተኢልና ሓደ ሰብ ኣብ ትግርኛ እንታይ ይብለና ኣሎ ማለት እዩ? መብዛሕትኡ ግዜ እንታይ ትበልዕ? መብዛሕትኡ ግዜ እንታይ ትበልዕ? Wat eet je meestal? Wat eet je meestal? መብዛሕትኡ ግዜ እንታይ ትበልዕ? መብዛሕትኡ ግዜ እንታይ ትበልዕ ኢሉ ይሓተካ ሓደ ሰብ። Wat eet je meestal? ንስኻ ድማ እቶም ትበልዖም ik eet ዳሽ ኢልካ meestal ትብል። ብዙሕ ዝተፈላለዩ ነገራት ትምልስ ማለት እዩ ትፈትዎም። Wat eet je meestal? መብዛሕትኡ ግዜ እንታይ ትበልዕ? መልሱ ናይዚ ንርአ። Het eten van Nederland is allemaal heerlijk. Het eten van Nederland is allemaal heerlijk. እዚ ማለት እንታይ ማለት እዩ ብትግርኛ እንተኢልና? መግቢ ናይ ሆላንድ ኩሉ ጥዑም እዩ። መግቢ ናይ ሆላንድ ኩሉ ጥዑም እዩ። Het eten van Nederland is allemaal heerlijk. Het eten van Nederland is allemaal heerlijk. መግቢ ናይ ሆላንድ ኩሉ ጥዑም እዩ። መግቢ ናይ ሆላንድ ኩሉ ጥዑም እዩ። እምበኣር ንኸይድ ናይዚኣ ወዲእና ኣለና። ናብዚኣ ንስገር ሕጂ። እዚአን ከዓ ቀስ ኢልና ብሓንሳብ ክንርእየና። ቁጽሪ 1 ንጀምር። ቁጽሪ 1 እንታይ እዩ ዝብለና ዘሎ? Kun je het langzaam uitleggen? Kun je het langzaam uitleggen? Kun je het langzaam uitleggen እንተኢሉና ሓደ ሰብ እንታይ እዩ ዝብለና ዘሎ ብትግርኛ? ቀስ ኢልካ ክትገልጾ ትኽእል ዶ? Kun je het langzaam uitleggen? ቀስ ኢልካ ክትገልጾ ትኽእል ዶ ይብለካ ኣሎ። ወይ ድማ ንስኻ ከምኡ ትብሎ። Kun je het langzaam uitleggen? ቀስ ኢልካ ክትገልጾ ትኽእል ዶ? ህውኽ ኢሉ ወይ ቅልጥቅልጥፍ ኢሉ ንዛረበና ሰብ። Kun je het langzaam praten? ቀስ ኢልካ ክትዛረብ ትኽእል ዶ? ወይ ድማ kun je het langzaam uitleggen? እዚ ኣብ ትምህርቲ መግለጺ ክህቡና ከለዉ ንጥቀመሉ ቃል እዩ ማለት እዩ። ቀስ ኢልካ ክትገልጾ ትኽእል ዶ? ከምኡ ኢሉ ዝሓተና ሰብ እንታይ ክምልሰልና ይኽእል ወይ ክንምልስ ንኽእል? Ja, ik zal het langzaam uitleggen. Ja, ik zal het langzaam uitleggen. እወ፣ ቀስ ኢለ ክገልጾ እየ። ቀስ ኢለ ክገልጾ እየ። Ik zal het langzaam uitleggen. ንኺድ ካልኣይ። ቁጽሪ 2 እንታይ እዩ ዝብለና ዘሎ? Begrijp je deze vragen? Begrijp je deze vragen? ሓደ ሰብ ከምዚ ኢሉ ተሓቲትና ኣብ ትግርኛ እንታይ ይብለና ኣሎ? እዚ ሕቶታት ተረዲኡካ ድዩ? እዚ ሕቶታት ተረዲኡካ ድዩ? Begrijp je deze vraag? እዚ ሕቶታት ተረዲኡካ ድዩ? ከምዚ ኢሉ ንሓተና ሰብ ተተረዲኡና እንታይ ኢልና ንምልሰሉ? Ja, ik begrijp het, maar ik heb een vraag. እወ፣ ተረዲኡኒ እዩ፣ ግን ሓደ ሕቶ ኣለኒ። በንጻሩ ንዓኻ ሕቶ እንተዘይብልካ፣ ja ኢልካ ስቕ ክትብል ትኽእል ማለት እዩ። Ja, ik begrijp het ኢልካ ስቕ ትብል። ሕቶ ተልዩካ ግን maar ik heb een vraag። ስለዚ ja, ik begrijp het, maar ik heb een vraag። እወ፣ ተረዲኡኒ እዩ፣ ግን ሓደ ሕቶ ኣለኒ ንብል ኣለና ማለት እዩ። ሳልሳይ ክንሪኦ ከለና ከዓ in welke stad ben je? In welke stad ben je? እዚ ማለት ኣብ ትግርኛ እንታይ ማለት እዩ? ኣበየናይ ከተማ ኢኻ ዘለኻ? ኣበየናይ ከተማ ኢኻ ዘለኻ? In welke stad ben je? ኣበየናይ ከተማ ኢኻ ዘለኻ ይብለካ ሓደ ሰብ። ንስኻ ድማ ik ben nu in ኢልካ ኣብቲ ዘለኻዮ ቦታ ትገልጽ ማለት እዩ። Ik ben nu in Rotterdam. Ik ben nu in Rotterdam. ሕጂ ኣብ ሮተርዳም እየ ዘለኹ። Ik ben nu in Rotterdam. In welke stad ben je? Ik ben nu in Rotterdam ንብል ማለት እዩ። ናይዚኣ ሕቶና ወዲና ኣላ። ኣብዚ ንኸይድ ናብዚኣ ንስገር። እዚኣ ኸዓ ብሓንሳብ ንርአ። ቀዳማይ ንርአ እንታይ ዝብለና ዘሎ ቁጽሪ 1። Is je fiets kapot? Is je fiets kapot? Is je fiets kapot ተኢልና ሓደ ሰብ እንታይ ይብለና ኣሎ ብትግርኛ? ሳይክልካ ተሰይራ ድያ? ሳይክልካ ተሰይራ ድያ? Is je fiets kapot? ሳይክልካ ተሰይራ ድያ ይብለና ኣሎ ማለት እዩ። ንሕና ኸ እንታይ ኢልና ክንምልሰሉ እንተ ተሰይራ? Ja, mijn fiets is kapot. Mijn fiets is kapot. እወ ሳይክለይ ተሰይራ እያ። Ja, mijn fiets is kapot. እወ ሳይክለይ ተሰይራ እያ። Is je fiets kapot? ሳይክልካ ተሰይራ ድያ? Ja, mijn fiets is kapot. እወ ሳይክለይ ተሰይራ እያ። ንኺድ ካልኣይ ንርአ። Heb je hulp nodig? Heb je hulp nodig? Heb je hulp nodig ተኢልና ሓደ ሰብ ኣብ ትግርኛ እንታይ ይብለና ኣሎ ማለት እዩ? ሓገዝ የድልየካ ድዩ? ሓገዝ የድልየካ ድዩ? Heb je hulp nodig? ሓገዝ የድልየካ ድዩ ይብለና ኣሎ። ንሕና ድማ እንተድልዩና ja, ik heb hulp nodig, maar dank je. እወ ሓገዝ የድልየኒ እዩ ግን የቐንየለይ ንብሎ ኣሎ ማለት እዩ። Heb je hulp nodig? ሓገዝ የድልየካ ድዩ ይብለና ሓደ ሰብ። ንሕና ድማ እንተድልዩና ja, ik heb hulp nodig, maar dank je. Dank je. Maar dank je. Ja, ik heb hulp nodig, maar dank je. እወ ሓገዝ የድልየኒ እዩ ግን የቐንየለይ። ሳልሳይ ንኺድ ንርአ። ሳልሳይ ሕቶ፣ wil je Nederlands leren? Wil je Nederlands leren? ቋንቋ ሆላንድ ክትመሃር ትደሊ ዶ ማለት እዩ። እዚ ኸዓ ሳልሳይ፣ ቋንቋ ሆላንድ ክትመሃር ትደሊ ዶ? Wil je Nederlands leren? ቋንቋ ሆላንድ ክትመሃር ዶ ኢሉ ዝሓተካ ሰብ ja, natuurlijk. Ja, natuurlijk. እወ ብርግጽ፣ ብርግጽ። Wil je Nederlands leren? ቋንቋ ሆላንድ ክትመሃር ትደሊ ዶ? Ja, zeker ወይ ድማ ja, natuurlijk ንብሎ ማለት እዩ። እወ ብርግጽ። Is je fiets kapot? Ja, mijn fiets is kapot. Heb je hulp nodig? Ja, ik heb hulp nodig, maar dank je. Wil je Nederlands leren? Ja, natuurlijk. እምበኣር ክቡራት ተኸታተልቲ ናይ ሎማዓንቲ መደብና እዚ ይመስል ነይሩ። ተፈቲኹሞ ላይክን ሳብስክራይብን ሼርን ናብ ብጾትኩም፣ ናብ ቋንቋ ሆላንድ ክመሃሩ ዝደልዩ ሰባት፣ ናብ ሓደሽቲ ንጀመርቲ ፕሊስ ሼር ግበሩሎም። ኣብዚ ምሳና መጺኦም ብሓንሳብ ክመሃሩ። ዝተረፈ ድማ ርእይቶኹምን ምስጋናኹም ኣብ ታሕቲ ኮመንቲ ክጽበ እየ። ክሳብ ኣብ ቀጻሊ መደብ ዝራኸበና ሰሰናዩ ንዓኹም። Thank you.